سلام تقنها باللي زخبركم تخطات التي تيليفجن دبتو عنا تقرأي ዕለታዊ زينانهم سراوي تقرأي تحت عدمة هزانات براتي عدقلو زبل كسي فتسوم حاسو تكم زخونة من قصة تقرأي أفلي تلوم من قصة تقرأي نزي عمل كيتو زوت او مقلتي كم سعب قربيوم ዋናዊ መግለጺ መንግስት ትግራይ መንግስት ትግራይ ህፃናት ብረት ከመዝዓጥን ወታደራው ተዓሊሙን ከመዝህብን አመልክቱ ዝቀረበ ኽሲ ፍጹም ሕሶት ከመዝኾነ ሐቢሩ ጅግና ስራዊት ትግራይ ድማ ነተ ህፃናት አበኩይናት ከይሳተፉን ወታደራው ዓላማ ከይምልመሉን ዝኽልኽል ዓለም ለኽሐግ ከመዝኽብር መንግስት ትግራይ አረጋግጾሎም ስራዊት ትግራይ ንህፃናት ብረት ከመዝዓጥን ወታደራው ተዓሊም ከመዝህብን ዛዕባ ዝቀረበ ኽሳ አመልክቱ መንግስት ትግራይ አብዘውጾ መግለጺ ለተዘቀረበ ኽሲ በመንጻግ ጻዕዳ ሕሶት ከመዝኾነ አፍሊጦሎም ጅግና ስራዊት ትግራይ ህፃናት አበኩይናት ከይሳተፉን ንወታደራው ዓላማ ከይምልመሉን ንዝኽልኽል ዓለም ለኽሐግ ድማ ከመዝኽብር ዘረጋገጸ መንግስት ትግራይ አብዝሐዝ እዋን አብ ጎድን ስራዊት ትግራይ ዝተሰለፈም ወይ ድማ ወታደራው ተዓሊም ዝከታተል ዋላ ሓደ ትሕት ዕድመ ቆልዓ ከምዘየለም አመልኪቶሎም ብመሰረት እዚ ኣብ ሕሶት ዝተደረኸ ኽሲ ድማ ኣብቲ ብ11 ሓምለም 2011 ዓመተ ምህረት ፈረንጂ ኣብ ጋዜጣ ኒውዮርክ ታይምስ ዝወፀ ጽሑፍ ዝረአዩ ህፃናት ከምዝኾኑን እዚ ድማ ኣብቲ ኸባቢ ውግእ ምስ ተወድአ ዝተወሰደ ምስሊ ከምዝኾነን እቲ መግለጺ ሓቢሩ ኣብቲ ምስሊ ንህፃናት ሓዊሱ ኣብ ዝተፈላለዩ ክሊ ዕድመ ዘለዉ ወገናት እቲ ብዙሓት ዘስካሕክሑ ግፍዕታት ይፍፅም ዝነበረ ወራር ሓይሊ ምስ ተሰዓረ ንሓየቲ ሰራዊት ትግራይ ብሓጎስን ትቕበሉ ከም ዝረኣዩ ዝሓበረት መግለጺ እዚ ድማ ካብቲ ዝወፀ ጽሑፉን እቲ ምስሊ ዝተወሰደሉ ኸባብን ብሳይንሳዊ መንገዲ ብምፅራይን ምርግጋጽ ከም ዝከኣለ ረዲኡ እዚ ትሕቲ ዕድመ ቆልዑ ከይጋደሉ ዝኽልኽል ጥቡቕ መምርሒ ሰራዊት ትግራይ ካብቲ ኣሶሽትድ ፕረስ ብ14 ሓምለ 2021 ዓመተ ምህረት ፈረንጂ ሒዝዎ ዝወፀን ንደቂ 4 ዓመት ሓዊሱ ኣብ ልዕሊ ደቂ ኣንስትዮ ትግራይ ዝበፅሕ ፆታዊ መጥቃዕቲ ንኽትጋደል ዝተለዓዓለትን ግን ድማ ንስኽ ትሕቲ ዕድመ ኢኽ ተባሂላ ከምዝተነገራ ተዘንቱ ሰገን ምግንዛብ ከምዝከኣል እቲ መግለጺ ወሲኹ ሓቢሩ ከም እውን ህዝቢ ትግራይ ን17 ዓመታት ኣንጻር ደርጊ ኣብ ዘካይዶ ብረታዊ ቃልሲ ትሕቲ ዕድመ ቆልዑ ከይዓጥቁ ዝኽልኽል መምርሒ ከም ዝነበሮን ነቲ መምርሒ ድማ ብጥብቂ ከም ዘተግበረን ዘዘኻኽረ መንግስቲ ትግራይ መራሕቲ ሰራዊት ትግራይ ብብቕዓቶም ዓለም ለኸ ንኣዳ ዘትረፉን ኩናት ንዝምልከቱ ኩሎም ሕግታትን ዓለም ለኸ ፕሮቶኮላትን ኣፀቢቖም ዝፈልጡን ዘኽብሩን ከም ዝኾኑ ሓቢሩሎም ብኻልእ ወገን ጉጅለ ፋሽሽት ኣብይ ኣሕመድን መላፍንቱ ዝኾኑ ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ኣብ ትግራይ ወራር ካብ ዝፍፅሙ ጀሚሮም ንኹሎም ሕግታት እናጣሓሱ ከም ዝመፁ ገደብ ዘይብሉ ወፍሪ ጸለመን ሕሶትን ከም ዘካየዱ ዓለም ለኸ ሕግታት ከም ዝጣሓሱን ንሰብኣዊ መሰላት ብምጥሓስ ግፍዕታት ከም ዝፈፀሙን እቲ መግለፂ ድሕሪ ምሕባር እዚ ሓድሽ ወፍሪ ሕሶትን ጸለመን ከዓ ማሕበረሰብ ዓለም ኣብቲ ፋሽሽት ኣብይ ኣሕመድ ንትግራይ ኸቢቡ ይፍፅሞ ዘሎ ኣዝዩ ዘተሓሳስብ ሰብኣዊ ቕልውላው ከየተኩር ንምግባር ዝዓለመ ከም ዝኾነ ገሊጹ ኣብ መወዳእታ መንግስቲ ትግራይ ቅድሚ ሕዚ ንህፃናት ብረት ከምዘይዕጠቐን ወታደራዊ ተዓሊም ከምዘይሃበን ንሓዋር እውን እዞም ተግባራት ከምዘይፍፅምን ንማሕበረሰብ ዓለም ብምርግጋጽ ጋዜጠኛታት ሰራሕተኛታት ረድኤትን ዓለም ለኸ ተዓዘብትን እቲ ኩነታት ንሰራዊት ትግራይን ወታደራዊ ተዓሊማቱን ብኣካል መጺኦም ንኽርኡ ዓዲሙሎም ጸላእይ ጸለምቲ መሊኡ ንምሓዝ ብዕለት 8 ሓምለ 2013 ዓ.ም ጀሚሩ ኣብ መንጎ ማይ ጸብርን ዓደርቃይን ብያ ዝበሃል ቦታ ዝጀመሮ ጸረ መጥቃዕቲ ብጅግና ሰራዊት ትግራይ ተጸፊዑን ሰፍ ዘይብል ኪሳራ ተጎምጊሙን ንድሕሪት ክምለስን ክበታተንን ተገይሩሎም ኣብዚ ዕውት ናይ ምክልኻል ውግእ
ጸላይ ቀድሚሉ ዝተደምሰሱ ሰራዊት ፋሽስቲ አብይ አህመድ ዝኾኑ መበል 24-31 ክፍላተ ሰራዊት ብምጽጋን ኮማንዶን ፍሪ ኃይሊ አምሃራን አኻኺቡ አሳቲፉም ጸለምቲ መሊኡን መሐዝ ሕርጊድን ተበለውን በሐየተ ሰራዊት ናሒቁ ተጎዚዙ ዝሃድም ድማ ከምደቅ ዛግራ ፋሕጭንግራሒሉ ሃዲሙ እዩ ኣብዚ ውግእ እዚ 68 እንትሞቱ 750 ቆሲሎም ዝተረፉ ድማ ስዕረቶም ተጎምጊሞም ነናብ ዝመፅዎ ከም ዝተበታተኑ ወተሃደራዊ ውሃብ ቃል ሰራዊት ትግራይ ተጋድላይ ገብረ ገብረ ጻድቃን ሓቢሮም ኣብዚ ዋና ውይ ተፅዕኒ እዩ ነይሩ እዚ ግን ካብ መጠን ላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእልና ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና ፈርስት ናይት ማሊዩ ነይሩ ትወደለ ዓወት የኢለ ዮ ኣብ ትግራይና ክልተ ሰለስተ ግዜ ስዕርና እዮም ቐፃሉን ክስዕሮም ኢና ኩል ግዜ ከዓ ትግራዋይነት ናተ ኩልዕ እዩ ክነብ ናይ ቁፅሪ ልዕልነት ናይ ተኽሲ ልዕልነት ዝነበረ ፀላይ እዩ ክንድምስስ ኢልና ትበግስና ኮነ ሃዲሙ ሰራይ ተዋጊ እዩ ስዒሩ ብጀግነቱ በሊፅ እዞም ዝጨፍጨፉና ተወታደር እታ ሓይሎም ተዘይደምስስናዮም ሓራኹም ዘይንወፅእ ስለ ዝፈልጥ ምስ ሁሉኹ ኢድ ንምሃቡ ንክኦም ዕድል ዘይትክኦም ብ ተወታደረ ኢድ ንክተውፅ በጢሱ በጢሱ ይሓርኩ ኢድ እሳቶም ናይ ኣቦኦም ይገብሩ ኣንሕና ከዓ ናይ ኣቦና ንገብር ስረናይ ወለድና እዩ ተኣምር ሰራሕቲ እዮም ቶም ደቅና ፅቡቅ ትግራይ ክትኮን ዝድል ትግራይ ስዒራ ትግራይ ትዕወት ትስዕሩ እውን ስካዕ መጨረሻ ናብ ካልኦት ዜናታትና ክንሰግር ዩኒቨርስቲ መቐለ ምስ ሚኒስትር ሳይንስን ላዕለዋይ ትምህርትን ብመሰረት ዝገበሮ ውዕሊ ተምሃሮ እቲ ዩኒቨርስቲ ንምፍናው ዝገበሮ ፈተነ ከም ዝፈሸለ ተገሊጹሎም ተወሳኺ ሓበሬታ ከም ዝስዕብ ክቐርብ እዩ ዩኒቨርስቲ መቐለ ከፋንዎም ኢሉ ናብ ዓፋር ዝወሰዶም ተምሃሮኡ ተቐባሊ ስኢኖም ተመሊሶም ኣለው እቲ ዩኒቨርስቲ ምስ ሚኒስትር ሳይንስን ላዕለዋይ ትምህርትን ብዝገበሮ ስምምዕ ነቶም ተምሃሮ ሒዙ ናብ ከተማ ምልዛት ብምኻይን ውድብ ሕቡራት መንግስትታት ተዓጂቡ ተጓዒዙ ይኹን ዳ እምበር ብፋሽስት ኣብይ ኣሕመድ ዝምራሕ መንግስቲ ፌደራል ብቆፀሩኡ ስለዘይተረኸበ እቶም ተምሃሮ ናብ ዩኒቨርስቲኦም ክምለሱ ናይ ግድን ኮይኑ እዩ እቲ ሚኒስተር ክልቲኦም ኣካላት ብዝገበርዎ ስምምዕ ኣብ ሰዓቱን ኣብቲ ቦታን ብዘይምርካቡ እቲ ዩኒቨርስቲ ነቶም ተምሃሮ ሒዙ ናብ መቐለ ክምለስ እዩ ብፍሉይ ሓይሊ ዓፋር ተነጊርዎ ዩኒቨርስቲ መቐለ በቲ ሚኒስተር ብዝበፅሑ ፃውዒት እዩ ነቶም ተምሃሮ ሒዙ ተጓዒዙ ሒዝዎም እውን ዝተመለሰ ሓደሓደ ተምሃሮ ኣብ ምልዛት ምስ ኣተቡ ንቤተሰብ ብምድዋሎም ቤተሰብ ከይጭነቕ ስግኣት ከም ዝሓደሮ እቲ ዩኒቨርስቲ ተዛሪቡ እዩ ሚኒስተር ሳይንስን ላዕለዋይ ትምህርትን ንዩኒቨርስቲ መቐለ ናይ 2014 ዓ ም በጀት ይሃቦን ናይ ሰነ ወርሒ በጀት እኳስ ብተደጋጋሚ ሓቲተ መልሲ ወይ ከይረኸብኩን ይብል ዩኒቨርስቲ መቐለ ነቶም ተምሃሮ ግልጋሎት ምግቢ ንምሃብ እውን ማዕፆ ተጋሩ እናንኳሕኳሕኩ ይርከብ ኢሉ ፋሽስት ኣብይ ኣሕመድ ኣብ መላእ ትግራይ ኩሉ ዓይነት ርክብ ብምቁራፁ ብሚልዮናት ዝቕፀሩ ተጋሩ ሂወቶም ኣብ ሓደጋ ክኣቱ ኮይኑ እዩ ተምሃሮ ዩኒቨርስቲ መቐለ እውን ርክባት ክኽፈቱ ብምባል ብተደጋጋሚ ምፅውዖም ይፍለጥ ንገዝኦም ክኸዱ ዘንቀሉ ተምሃሮ ዩኒቨርስቲ መቐለ ዝቕበሎም ስኢኖም ናብ ትግራይ መቐለ ተመሊሶም ኣለው
حلواتنا ندحننتنا نبغلسمنا تقرأي تسعر محبر تقارو سمين أمريكا أبوغون نحية سراوي تقرأي تسلفو أدلاي زبال حقز كمزقبر عفلي تلوم محبر تقارو سمين أمريكا ما تسعم أبزوط أوواناوي مقلسيم فاشستي أبي أحمد مسؤول كمالاخي إسياس أفورك إن حيل تاتتم كحتي كل الأمحران بمغوداد أبل إلي هزب تقرأي زيس كحكح قفعتات كمزفت سمن هزب تقرأي قنام بتم قفعتات كي تسبقنن فتخ كيبلن بزكايدو مرير تقارلو أبل إلي حيل تات وررتي دموغ عوتات كمزمزقبن أفلي تلوم أتم وررتي هزمز جانا أم دمام نتم هلو أن أم كحدو ومزت أنحو بهيراتن هزبتاتن حقرنا أسلفهم هزبتقراي نمتفاقي الرواربو كمزلو زي حبر مجلس إيمات سأم بهيراتن هزبتاتن حقرنا حارستاي أمحرن نشرحي إزوم قبنينياتات تغنزيبهم نبعلو مكابتتا حق إنزلو ورار نكرحقو معيدهم بزي كازي إت محبر أبو قول نحية سراوي تقراي تسلفو أدلاي زبلة كل مديو حقز كمزبركت أرقاكي تلوم ሃሎዋትናን ድህንነትናን ብቅልጽ እምን ፈጽምና ዘይጠወ ዘይጠወ በሃይሊ መንገድን ጽፍልቅ አነሰግሮ በበልሃት ነሰግሮ በአቅል عالم لخا كوميتي قيح مسقل عب تگراي زلو مروخات وتحدرات فاشستي ابي احمد مرعي كمز جمره عفليت لهم عالم لخا كوميتي قيح مسقل تمالي كمز حبرم عب تگراي زلو مروخات وتحدرات فاشستي ابي احمد مرعي كمز جمره كوناتاتهم دما انات عزبه كمز ركبن حبير لهم عبيت ما اسرتي زلو وغنات مرعي كوناتاتهم معزبن قندي تلخوت كوميتي كمز خنه بمحبر نزي تكبار دما عب تقرأي زلو مروخات والتهادرات فاشستي أبي أحمد مرأي أن تسالت أكم زخونة علاوي كيرو اللوم عب زتفل عليو قزعتات أمريكا زنبرو تقارو فاشستي أبي أحمد أنصار هزب تقرأي يكايدو زلو مصنات عليت بزتفل عليو مدلوات أن تقوم ويوم تقارو تقمات أو واشنطن دي سين كبابي عن فاشستي أبي أحمد أنصار هزب تقرأي يكايدو زلو مصنات عليت نمكوام قد الدمغويا كم زكايدو تفليت لهم عب تقد الدمغويا عب استفل عليه كل عدم زلو وقناتنا تساتي فهم اليوم حال وغن من قست تقرأي بمسارة زغربو تساوعيت ان داق مهنس ات تقرأي زوعن وفياتات اب بركة زبلو قزعتات امريكا يكايد كمزلوون ان مفلات تخايلو لهم باركز زغبركم تملكتنا نلومي زحزنا لكم زيناتات اب زي ودينا لنا بخال اوت زعباتات مليسنا كنقانئنا كساب شعوم سلام حالواتنا ندحنا نتنا نبغل تقمنا تقرأي تسعر